راديو إيرنا ناصا ድምፂ ኤርትራውያን ዕለታዊ ዜና አልሸባብ ኣብ ዘካየዶ መጥቃዕቲ ሓያሎ ወታደራት ኡጋንዳ ከም ዝቀተለ ፕሬዝደንት ዮዌሪ ሙሴቪኒ አረጋጊጹ። ዕጡቃት አልሸባብ ኣብ ዞባ ታሕታይ ሸበሌ ሰራዊት ኡጋንዳ ዓስኪሩሉ ዝርከብ ቦሎማረብ ዝተባሃለ ከባቢ ብ26 ጉንበት ኣብ ዘካየድዎ መጥቃዕቲ ኣብ ሰብን ንብረትን ከቢድ ክሳራታት ድሕሪ ምውራዱ ነቲ ኩነታት ንምግምጋም ብኣዛዚ ሓይሊ ምድሪ ሌተናል ጀነራል ካዮንጆ ሙሃጋ ዝምራሕ ላዕለዋይ ወታደራዊ ልኡኽ ኡጋንዳ ናብ ሞቃዲሾ ኣቲልኖ። በመሰረት ሓበሬታ ፕሬዝደንት ሙሴቪኒ ነቲ ብልዕሊ 200 ወታደራት ኡጋንዳ ዝሕሉ ወታደራዊ ማዓስከር ዓቃብ ሰላም ሰራዊት ሕብረት ኣፍሪቃ ልዕሊ 800 ዕጡቃት አልሸባብ እዮም ኣጥቂዖሞ። ዓሰርታት ወታደራት ኡጋንዳ ከም ዝተቀትሉን ሓያሎ ወታደራዊ ንብረት ድማ ከም ዝዓነወን ክረጋገጽ እኳ እንተኸኣለ እቲ ብዝሒ ብንጹር ኣይተጠቕሰን። ብዓቃብ ሰላም ሰራዊት ሕብረት ኣፍሪቃን ኣሜሪካ ብእትርከበን ሃገራትን ዝድገፍ ዘሎ ሰራዊት መንግስቲ ሶማል ካብ ዝሓለፈ ዓመታት ሒዙ ኣብ ጀመሮ መጥቃዕቲ ንኣልሸባብ ካብ ሓያሎ ከባቢታት ክጸራርጎ ክኢሉ እዩ። እንተኾነ አልሸባብ ኣወዳድባን ስልትን ብምቕያር ኣብ ልዕሊ ዝመረጾም ዒላማታት መጥቃዕታቱ ካብ መክያድ ዛጌት ክግታእ ኣይከኣለን። ኤርትራ ብትርከበን ሃገራት ኣሽሓት ወታደራት ተሰልጥን ዘላ ሶማል ኣብ 2024 ካብ አልሸባብ ሓራ ከም እትኸውን ፕሬዝደንት ሓሰን ሼክ ማሕሙድ ቃል ኣቲሎ። ካብ 2006 ሒዙ ኣብ ሶማል ተዋፊሩ ዝርከብ ኣስታ 30,000 ብስሕ ዘለዎ ዓቃብ ሰላም ሰራዊት ሕብረት ኣፍሪቃ ዝመጽእ ዓመት ተልእኹ ዛዚሙ ክወፅእ ምዃኑ ኣብ ዝግለጸሉ ዘሎ እዋን ሶማል ነቲ ብስሕቲ ንምትካ ኣብ ኤርትራ፣ ኢትዮጵያ፣ ኡጋንዳ፣ ግብፅን ካልኦት ሃገራትን ተመሳሳሊ ብስሒ ወታደራት ኣብ ምስልጣን ትርከብ። ኣብ ሱዳን ከባቢ ካርቱም ዝተወልዐ ኩናት ናብ ካልእ ዞባታት ሃገር ብዝለዓለ ከይግንፍል ተሰጊኡሉ ብዘሎ እዋን ህዝቢ ዳርፉር ጠበናጁ ክዓጥቕ ኣመሓዳሪ ሚኒሚናዊ ተማሕጺኑ። መራሒ ህዝባዊ ሰራዊት ሓርነትን ኣመሓዳሪ ዳርፉርን ሚኒሚናዊ ኣብ ሳልስቲ ኣብ ዘመሓላለፎ መልእኽቲ ፀጥታ ዞባ ኣሰካፍና ኾነ ይመጽእ ከም ዘሎ ብምጥቃስ ህዝቢ ንብረቱ ክሕሉ ጠበናጁ ክዓጥቕ ኣገዳሲ ምዃኑ ኣስሚሩሉ። ብጀነራል አልቡርሃን ዝምራሕ ሰራዊት ሱዳንን ብጀነራል ሓምዳን ደጓሎ ዝምራሕ ሓውሲ ሚሊሻን ተወርዋሪ እዝን ዝኾነ ፈጣን ሓይልን ን7 መዓልታት ዝጸንሕ ምቁራጽ ተኽሲ ኣውጆም እኳ እንተለዉ እቲ ውዕል ድሕሪ ጽባሕ ክፈርስ ምዃኑ ኣብ ዝንገረሉ ዘሎ እዋን እዩ ሚኒሚናዊ ህዝቢ ዳርፉር ብረት ክዓጥቕ ዝላቦ ዘሎ። እቲ ኩናት ኣብ 15 ሚያዝያ ምስ ተወልዐ ዝተፈላለዩ ዕጡቃት ዳርፉር ስምረት ብምፍጣር ዞቦኦም ክሕሉ ከም ዝተሳምዑ ተገሊጹ። እንተኾነ እቲ ኩናት ብልዑል ናህሪ ገንፊሉ ናብቲ ዞባ ክዓርግ እንተኽኢሉ ካብ 2003 ሒዙ ብኩናት ዝሕመስ ዝነበረ ዳርፉር ካብቲ ዝነበሮ ናብ ዝበኣሰ ክሽመም ተኽእለሎ። ድሕሪ 30 ዓመታት ካብ ስልጣን ዝሰኣለ ፕሬዝደንት ነበር ዑመር አልበሽር ነቲ ኣብ ዞባ ዳርፉር ዝተኸስተ ኩነታት ንምቁፅጻር እዩ ብጀነራል ሓምዳን ደጓሎ ዝምራሕ ናይቲ እዋንቲ ጃንጃዊድ ናይዚ እዋን ድማ ፈጣን ሓይሊ ሙቓሞ ይዝከር። እቲ ሓይሊ ኣብ ዞባ ዳርፉር ፈጺሞ ዝተባህለ ገበናት ኩናት ጀነራል ሓሚቲ ዝርከቦም ኣዘዝቱ ብኣህጉራዊ ቤት ፍርዲ ገበነኛታት ይደኑ ምንባሮምን ኣይርስዕን። ናይጀርያ ብሰንኪ ክሳራ ቅድሚ 10 ዓመታት ኣገልግሎት ዘቋረጸ መንገዲ ኣየር ዳግም ንምጅማር ትዳሎ ከም ዘላ ኣፍሊጣ። እቲ ሃገር ነቲ መንገዲ ኣየር ንምጅማር ምስ መንገዲ ኣየር ኢትዮጵያ ናይ ብርኪ ውዕል ኣትያ ከም ዘላ መርባት ዜና ሓቢራ። ኣብ 2018 እውን ብተመሳሳሊ መንገዲ ኣየር ኢትዮጵያ ኣብ መንገዲ ኣየር ናይጀርያ ናይ 49 ብርኪ ብውናን ዳግም ናብ በረራን ምምላስ ስምምዕ ተኸቲሙ እኳ እንተነበረ ግብራዊ ክኸውን ሒደት ኣዋርሕ ምስ ተረፎ እቲ መደብ ደው ከም ዝበለዩ ተሓቢሩ። ብደረጃ ዓለም ዛጊት መንገዲ ኣየር ከተቆም ዘይምኽኣላ ዘይበቆም ሕደራን ብልሽውናን እቶም ቀንዲ ጠንቅታት ምዃኖም እዩ ዝጥቀስ። ኣካታዕ ብዝኾነ ምርጫት ዓዊቱ ብ27 ጉንበት ስልጣን ተረኪብ ዘሎ ሓድሽ ፕሬዝደንት ሃገር ቦላ ቲኑቡ ቁጠባት ሃገር ከበራብር ምዃኑ ተመባፂዑሎ። 70 ሚእታዊት ናይቲ ኣስታት 200 ሚልዮን ዝግመት ብዝሒ ህዝቢ ናይጀርያ ትሕቲ 30 ዓመት ዝዕድሜዮም እኳ እንትኾኑ ዜጋታት ብስእነት ሸቕለትን ድኽነትን ከም ዝሰቃዩ ጸብጸባት የመልክቱ። ወዲ 71 ዓመት ሓድሽ ፕሬዝደንት ቦላ ቲኑቡ ነዚ ብድሆታት ብምትዕራይ ዜጋታት ናይጀርያ ከይተሰደዱ ኣብ ሃገሮም ዝሓሸ መነባብሮ ንክህልዎም ዕድላት ስራሕ ክፈጥር ትጽቢት ይግበረሉ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን